سلام سلام تخاتلتي كميل لكم أنا إجزابير استمسجن يخون دحناية عمنا لما أنت مدبي نقولن ستيتي أبوان صوت وركب نخت عقبوا تتقاموا زجبأكم سلست نجارات حزلكم مسئلهو مدبنا نبزوحات سبات نخبات لايك بمقبار جمرو مدبي كأتون كلهو لما أنت نريو نقولن ستيتي أبوان صوت وركب كمي كنعقبا نخل زبليو بفلاي دما ኣብ ጓል ኣንስተይቲ ብልዕቲ ዝርከቡ ሲስፓት ጂስፓት ከምኡውን AFE ዝበሃሉ ናይ ጓል ኣንስተይቲ ናይ ብልዕቲ ክፍልታት ክንሪኢና ኣብዝሓ ግዜ ኣብ ሓዳር ህይወት ዝርከቡ ካፕልስ ብናይ ጾታዊ ርክብ ዘይምጥዓዓም ፀገም ይፍጠሮም ከም ዘሎ ንሪኢና እዚ ፀገም እዚ እስካብ ፍትሕ ዘብፅሕ ከም ዝኸውን እውን ይፍለጥ እዩ እዚ ዝኸውን ድማ በቲ ወዲ ተባዕታይ ከምኡውን በታ ጓል ኣንስተይቲ ዝፍጠሩ ፀገማት ስለ ዘለው እዩ ሓደ ወዲ ተባዕታይ ብንእሽተይ ይኹን ብዓብይ መስሎ ከመይ ገይሩ ክዕግባ ከም ዝኽእል ክንሪኢና ኣብዝሓ ግዜ ደቂ ተባዕትዮ ንጓል ኣንስተይቲ ንምዕጋብ ነዊሕን ርጉድ ዝበለ መስሎ የድሊ እዩ ዝብል ኣተሓሳስባ ኣለዎም ኮይኑ ግን እዚ ኣተሓሳስባ እዚ ልክዕ ኣይኮነን ኮይኑ ግን ክትፈልጥዎ ዘለኩም ንሓንቲ ጓል ኣንስተይቲ ንምዕጋብ ነቲ ብልዕታ ምፍላጥ ጥራሕ ኣድላይ ከም ዝኾነ እዩ ኣበየናይ ናይ ብልዕታ ክፍልታት እንተነኺእና ኢና ክነዕግባ ንኽእል መትለኹም ገጅፍ ኮይኑ ስለ ዝኣተወ ስለ ዝወፀ ጥራሕ ግበት ኣይትረክብን እያ ብፍላይ ሲስፓት ጂስፓትን AFE ዝበሃሉ ናይ ውሽጣዊ ናይ ብልዕቲ ፓርትታት ኣለው እዘን ሰለስተ ውሽጣዊ ናይ ብልዕቲ ፓርትታት ዝህብዋ ዝተፈላለየ ዕግበት ኣሎ ሕድሕድን ዘለወን ናይ ስምዒት ፀግዒ ዝተፈላለየ እዩ ስለዝኾነ ነዘን ቦታታት ከመይ ጌርና ኢና بعوجين بنشتين مثلو نخينا كنعقبا نخيل إذن بوتاخ عبين يركبا كما يجرنا انت نخينا إناخ نتاقوالن سيتي كنعقبا زبلو نقرات كنرئينا نزي channel حدش تزهونكم سبسكرايب بمقبار استفلا ليو تعناوي ناي صوتاو ركب ناي حدار هيوت information ترخبولو channel سدران خدكونو بخبري حتت نزيلة نامدبي كعتون كاللخو እተቀዳማይ ንረኽቦ ሲስፓት ዝበሃል እዩ ሲስፓት ንብሎ ኣብ ውሽጢ ብልዕቲ ደቂ ኣንስትዮ ዝርከብ ኣብ እዋን ጾታዊ ርክብ ብጣዕሚ ዕግበት ዝህባ ቦታ እዩ እዚ ቦታ እዚ ገና ናብ ብልዕታ ኣጻብዕትኩም ቅድሚ ምእታውኩም ኣብ ዙርይኡ ዝርከብ ቦታ እዩ ኣብዝሓ ግዜ ኣባና በጻብዕቲ ኣብ ዝሰልጠነ ሃገራት ወይ ከዓ ኣብ ወጻኢ ድማ ብመልሓሶም እንዳነኻኽኡ ዘዕግብሉ ቦታ እዩ እዚ ስለዝኾነ እዚ ሲስፓት ንብሎ ቦታ ናይ መጀመርታ ናይ ብልዕታ ክፍሊ እዩ ናብ ውሽጢ ብልዕታ ቅድሚ ምእታውኩም ኣብ ዙርይኡ ዘሎ ክፍሊ እዩ ሲስፓት ንብሎ ስለዝኾነ ደቂ ተባዕትዮ ነዚ ቦታ ቀስ ኣቢልኩም በጻብዕትኩም እንዳነኻኻእኹም ነታ ጓል ኣንስተይቲ ከተዕግብዋ ትኽእል ኢኹም እዚ ሲስፓት ንብሎ ቦታ ብፍላይ ክልተ ስራሕቲ ኣለዎ እቲ ቀዳማይ ነታ ጓል ኣንስተይቲ ንጾታዊ ርክብ ድልውቲ ምግባር እዩ እዚ ማለት ንብልዕታ ራሕሲ ምፍጣር ማለት እዩ ካብ ብልዕታ እኹል ዝኾነ ፈሳሲ ንኽወፅእ ምግባር እዩ ከም ዝፍለጥ ሓንቲ ጓል ኣንስተይቲ ንጾታዊ ርክብ ድልውቲ ክትከውን ከላ ብልዕታ ራሕሲ ይፈጥር እዩ እዚ ራሕሲ ድማ ኣብ እዋን ጾታዊ ርክብ ናይ ትወዲ መስሎ ከኣቱን ክወፅን ከሎ ሕማም ንኸይስምዓ ዝገብረላ እዩ ቀልጢፋ እውን ናብ ዕግበት ንኽትበፅሕ ንምግባር ዝሕግዝ እዩ ብልዕቲ ቅድሚ ጾታዊ ርክብ እንተዘይርሒሱ ማለት እውን እቲ ብልዕቲ ደረቕ እንተኾይኑ ናይ ትወዲ መስሎ እውን ደረቕ እንተኾይኑ ክልቲኦም ኣብ ዝራኸብሉ እዋን ማለት እውን እዚ ናይ ጓል ኣንስተይቲ ብልዕትን ናይ ትወዲ መስሎን ኣብ ዝራኸብሉ እዋን ሕማም ይፍጠረላ እዩ ናይ መቑሳልን ናይ ምድማይን ፀገሙን ክፈጥር ዝኽእል እዩ ስለዝኾነ ሲስፓት ክንካእ እንከሎ ብልዕታ ቀልጢፉ ራሕሲ ንኽፈጥር ይገብር እዩ ራሕሰሎ እንተኢልና ድማ ቀልጢፋ ንኽትዓግብን ሕማም ንኸይስምዓን ዝገብር እዩ ሕማም ተዘይተሰሚዕዋ ድማ ደስ ዝብልን ተናፋቕን ጾታዊ ርክብ ንኽትገብሩ ዝሕግዘኩም እዩ ስለዝኾነ ደቂ ተባዕትዮ ካብዚ እንታይኹም ትርድኡ ኣብ እዋን ጾታዊ ርክብ ሲስፓት ዝበሃል ውሽጣዊ ናይ ብልዕቲ ፓርት ክትነኽኡን ክትፈልጡን ኣለኩም ማለት እዩ እቲ ካልኣይ ንሪኦ AFE ንብሎ ናይ ጓል ኣንስተይቲ ናይ ውሽጣዊ ናይ ብልዕቲ ክፍሊ እዩ እዚ ቦታ እዚ ኣብዝሓ ግዜ ብዙሕ ዘይተወርየሉ ኮይኑ ግን ኣብ እዋን ጾታዊ ርክብ ዕግበት ንምፍጣር ዝኸውን ወሳኒ ዝኾነ ቦታ እዩ ኣብዝሓ ግዜ ንረኽቦ
ዶጊ ስታይል ኢልና ንጽውዖ ናይ ጾታዊ ርክብ ፖዚሽን እዩ። እዚ ናይ ፖዚሽን ዓይነት ብቐሊሉ ንኤኤፍኢ ክንረክብ ዝጠቕመና ናይ ፖዚሽን ዓይነት እዩ። ዶጊ ስታይል እንታይ እዩ ንትብሉ ሰባት ዶጊ ስታይል ማለት እዛ ጓል ኣንስተይቲ ተንበርኪኻ ኢዳ ንቅድሚት ዘርጊሓ ብምድጋፍ እቲ ወዲ ድማ ብድሕሪኣ ኮይኑ ዝግበር ናይ ጾታዊ ርክብ ፖዚሽን እዩ። ደቂ ተባዕትዮ ኣጋጢምኩም እንተኮይኑ እዚ ኤኤፍኢ ንብሎ ፓርት ክንካእ እንከሎ ብጣዕሚ ድምፂ ተስምዕያ ዘይትቆፃፀሮ ናይ ታሕጓስ ፀግዒ ንኽትኣቱ ዝገብራ ቦታ እዩ። እዚ ቦታ እዚ መትለኹም ብጣዕሚ ናብ ውሽጢ ከኣቱ እንከሎ ዝርከብ ናይ ብልዕቲ ናይ ውሽጣዊ ፓርቲ እዩ። ኣብዛሓ ግዜ ነዊሕ መትሎ ዘለዎም ደቂ ተባዕትዮ ይረኽብዎ እዮም። ኮይኑ ግን ሓፂር መትሎ ዘለዎም ደቂ ተባዕትዮ ኸ ብምንታይ ክረኽብዎ ይኽእሉ ዝብል ነገር ክንርኢ ከለና ዶጊ ስታይል ዝበሃል ናይ ጾታዊ ርክብ ፖዚሽን ተጠቒምኩም ክትረኽቦ ትኽእል ኢኹም። ምክንያቱ እንታይ እዩ? ኣብ ዶጊ ስታይል ብልዕትኽን ብጣዕሚ ናብ ደገ ናይ ምውፃእ ዕድል ስለ ዘለዎ እዩ። ብተመሳሳሊ ናይ ተወዲ መትሎ እውን ናብ ርሕቕ ዝበለ ውሽጣጠ ናይ ምእታው ዕድሉ ሰፊሕ ስለ ዝኾነ እዩ። ከመይ ብቐሊሉ ንኤኤፍኢ ክንረኽቦ ንዝብሉ ኣብ ዶጊ ስታይል ፖዚሽን ነቲ ጾታዊ ርክብ እታ ጓል ኣንስተይቲ ተትመርሖ ይምረፅ። ምክንያቱ እንታይ እዩ? እታ ጓል ኣንስተይቲ እዚ ቦታ እዚ ክንካእ እንከሎ ስለ ትፈልጦ እዩ። ስለዝኾነ ንስኻትኩም እድሊ ካብ ትዕልዎ ንሳ ንናይ ብልዕታ ስምዒት እንዳንበበት ነቲ ምንቅስቃስኩም ተትመርሖ ይምረፅ። ነዚ ጉዳይ ክነጠቃልሎ ከለና ዶጊ ስታይል ኢልና ንፅውዖ ፖዚሽን ብቐሊሉ ሓፂር መስሎ ዘለኩም ደቂ ተባዕትዮ ኤኤፍኢ ኢልና ንፅውዖ ናይ ውሽጣዊ ፓርት ንኽትረኽቡ ዝሕግዘኩም ዓይነት ፖዚሽን እዩ። ኣብዚ ፖዚሽን እዋን ግን ነቲ ምንቅስቃስኩም ደቂ ኣንስትዮ ተዝመርሕዎ ዝበለፀ ይኸውን። ምክንያቱ እንታይ እዩ? ንሰን ዝፓርት እዚ ክንካእ እንከሎ ስለ ዝስምዐንን ስለ ዝፈልጦን ስለ ዝኾነ ማለት እዩ። እቲ ሳልሳይ ንሪኦ ንጓል ኣንስተይቲ ካብ ዓቕማ ንላዕሊ ዝኾነ ብጣዕሚ ዘሐጉሳ ናይ ጾታዊ ርክብ ዕግበት ዘእተዋ ፓርቲ እዩ። ጂስፓት ኢልና ንፅውዖ እዩ። ኣብዛሓ ግዜ ብዛዕባ ጂስፓት ዝተዛብዑ ኢንፎርሜሽን እንሰምዒና ጂስፓት ዝርከበሉ ካብቲ ብልዕታ ብላዕሊ እዩ። ሓደሓዲኦም ድማ ብታሕቲ እዩ ክብሉ ይስተውዓል እዩ። ኮይኑ ግና ጂስፓት ዝበሃል ናይ ጓል ኣንስተይቲ ናይ ውሽጣዊ ናይ ብልዕቲ ክፍሊ ዝርከብ መትለኹም ኣብ ተእትሉ እዋን ኣብቲ ጫፍ እዩ ማለት እውን ናይ ብልዕትኩም ጫፍ ወይ ከዓ ቡሽ ጥራሕ ምስ ኣተወ ዝርከብ ፓርቲ እዩ ጂስፓት ንብሎ። እቲ ዝነኣሰ ናይ መትለኹም ፓርት ጥራሕ ምስ ኣተወ ብላዕሊ ዝርከብ ጂስፓት ይበሃል። ስለዝኾነ ጂስፓት ዝርከበሉ ናይ መትለኹም ንእሽተይ ፓርት ኣእቲኹም ቁሩብ ቅንዕ ክተብልዎን ከለኹም ዝርከብ ቦታ እዩ ጂስፓት ኢልና ንፅውዖ። ስለዝኾነ ደቂ ተባዕትዮ ኣብ እዋን ጾታዊ ርክብ እዘን ቦታታት ምርካብን ምንካእን ኣብ ጾታዊ ርክብኩም ኣገዳስን ኣድላይን ነገር ከም ዝኾነ ክትፈልጡ ኣለኩም። ብፍላይ ድማ ሲስፓትን ጂስፓትን ብሓፂር መትሎ ብቐሊሉ ትነኽእዎን ቦታ ስለ ዝኾና ኣገደስቲ ፓርት ናይ ብልዕቲ ምዃንን ምፍላጥ ኣድላይ እዩ። ኤኤፍኢ ዝበልናዮ ድማ ብነዊሕ መትሎ ዝርከብ ከም ዝኾነ ርኢና ኢና። ኮይኑ ግን በዓል ሓፀርቲ መትሎ ግን ኣይትረኽብዎን ማለት ኣይኮነን። ትረኽብሉ መንገዲ ምፍላጥ እዩ። እዚ መንገዲ እንታይ እዩ? ዶጊ ስታይል ዝበሃል ናይ ጾታዊ ርክብ ፖዚሽን ዓይነት እዩ። ስለዝኾነ ሓፂር መትሎ ዘለኩም ደቂ ተባዕትዮ ኤኤፍኢ ኢልና ንፅውዖ ናይ ውሽጣዊ ናይ ብልዕቲ ፓርት ንምርካብ ነዚ ፖዚሽን ክትጥቀሙ ከም ዘለኩም ክትፈልጡ ኣለኩም። ስለዝኾነ ንሓንቲ ጓል ኣንስተይቲ ናብ ዕግበት ፀግዒ ከተብፅሕዋ ስለ ዘለኩም ስለዝግበአኩም እውን ነዘን ቦታታት ክትፈልጥዎንን ክትረኽብዎንን ኣድላይን ኣገዳስን ነገር ምዃኑ ክትፈልጡ ኣለኩም። ነዚ መደብ ሒዘልኩም ዝመጻኹሉ ምክንያት ኣብዝሓ ግዜ ኣብ ሓዳር ህይወት ናብ ፍትሕ ዝኣትውሉ ምክንያት ናይ ጾታዊ ርክብ ድሌት ዘይምጥዕዓም ስለ ዝኾነ እዩ። ኣብ እዋን ጾታዊ ርክብ ሓደ ዓጋባይ ካሊእ ዘይዓጋባይ ናይ ምዃን ዕድል ሰፊሕ ስለ ዝኾነ እውን እዩ። ነዘን ቦታታት ምፍላጥን ምርካብን ኣብ እዋን ጾታዊ ርክብ ዕግበት ንኽፍጠር ኣድላይ ነገር ስለ ዝኾነ እዩ ነዚ መደብ ሒዘልኩም ዝመጻኹ። ነዚ ኢለ መደበይ በዚ ኽዛዝም ኣብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይቐኒለይ።